ጀነራል ፕሬዝዳንት ታደሰ ወረደ፣ ክቡር ዶክተር ደብረጽዮን ገብረ ሚካኤል አቦ ወንበር ህወሓት፣ ክቡር ዶክተር ረዳኢ በርሀ ከንቲባ ከተማ መቐለ፣ አመራርሓን አባላትን ጀግና ሰራዊት ትግራይ፣ ህዝቢ ከተማ መቐለን ከባቢያን እንኳዕ ናብዚ ድሙቕ ሰላማዊ ሰልፊ ብሰላም መጻእኹም ክብል ይደሊ። መንግስቲ ፌደራል ኣብ ሕገ መንግስቲ ኢትዮጵያ ብቑሉዕ ሰፊሩ ዝርከብ ምዕራብ ትግራይን ካልኦት ኣብ ትሕቲ ወረርቲ ሓይልታት ዝርከቡ ከባቢታት ትግራይ ብመሰረት ውዕሊ ፕሪቶርያ ቅድሚ 2013 ዓመተ ምህረት ናብ ዝነበሮ ብምምላስ ተመዛበልቲ ናብ መረበቶም ንኽምለሱ ኣብ ክንዲ ምግባር ኣብ ልዕሊ ትግራይ ሰላሕታዊ ፅንተት ክቕፅል ብምግባር ነዳዲ ከይኣቱ ብምክልካል ባንክታት ክዕፀው ብምግባር ናይ ኣየር ትራንስፖርት ብምዕፃው ማህያ ሰራሕተኛታት መንግስቲ ከይኽፈል ብምግባር ኣብ ተፈላለዩ ወሰናት ትግራይ ሰራዊት ብምፅጋዕ ወራራት ብምክያድ ኣብ ልዕሊ ህዝቢ ትግራይ ታሪክ ይቅረ ዘይብሎ ገበን ይፍፅም ኣሎ። እዚ ኩሉ ከይኣኽሎ ድማ ናይዚ መቐፀልታ ዝኾነ ሽርሒ ብምፍሓስ ኣብ ትሕቲ ወረርቲ ዝርከቡ ግዝኣታት ትግራይ ዝኾኑ ከባቢታት ምዕራብን ደቡብን ትግራይ ካብ ክልል ትግራይ ወፃኢ ኮይኖም ንብሕቶም ብቐጥታ ንባይቶ ተወከልቲ ህዝቢ መረፃ ከካይዱ ቤት ምክሪ ፌደሬሽን ኢትዮጵያ ወሲኑ ክብል ሃገራዊ መረፃ ቦርድ ኢትዮጵያ ብዕለት 16 የካቲት 2018 ዓመተ ምህረት ዘውፅኦ መግለፂ ሕገ መንግስቲ ኢትዮጵያን ውዕሊ ፕሪቶርያን ዝጠሓሰ ውሳነ ስለ ዝኾነ ውድብና ዓሲምባ ዲሞክራሲያዊ ፓርቲ ዓዴፓ ብፅኑዕ ይኹንኖ። ብሔራዊ ቦርድ መረፃ ኢትዮጵያ ብዕለት 16/06/2016 ዓመተ ምህረት ንሓሙሽተን ናቕታታት መረፃ ትግራይ ኣመልኪቱ ዘሕልፎ ውሳነ መሰረት ብምግባር ቅዋም ውድብና ከም ዝስዕብ ይቐርብ። ምዕራብ ትግራይ ክሳብ ዓብደራፊዕ፣ መተማ ከምኡውን ራያ ክሳብ ኣልዋሃ፣ ሰቆጣ፣ ኣገው እውን ሓዊሱ መንነታውን ታሪካውን ኣካል ትግራይ እዩ። ብመርትዖ ታሪካዊ ሰነዳት ብሕገ መንግስቲ ብመንነት ብቋንቋ ከምኡውን ብመበቆላዊ ስያሜታት ትግርኛ ኩለን ዘን ከባቢታት ዘየካትዓ ኣካል ትግራይ እየን። መሬት ትግራይ ካብ እዋን ጆኖሳይዳዊ ኩናት ክሳብ ሕዚ ብወረርቲ ሓይልታት ተታሒዙ ከም ዝርከብ ማሕበረሰብ ዓለም ይኹን ፌደራል መንግስቲ ኣጥሊሎም ዝፈልጥዎ ሓቂ እዩ። ስለ ዝኾነ ድማ ኣብ ትሕቲ ወራር ዘሎ መሬት ከም ኣካታዒ ጌርካ ምቕራብ ፀረ ሕገ መንግስቲ እዩ። ውዕሊ ፕሪቶርያ ብወራር ዝተተሓዘን ቅድሚ ፅንተታዊ ኩነታት ኣብ ትሕቲ ምሕዳር ትግራይ ዝነበረን ግዝኣታዊ ሓድነት ትግራይ ናብ 2013 ናብ ዝነበሮ ክምለስ ይግባእ። ኣብተን ብወራር ወረርቲ ኣብ ተተሓዙ ግዝኣታት ዝነብሩ ተወለድቲ ትግራይ ካብ መረበቶም ተፈናቂሎም ኣብ መዕቆቢ ካምፕታት ኣብ ስቃይን መረከራን ይርከቡ። እዞም ተፈናቀልቲ ውሕስንኦም ተሓልዩ ናብ መረበቶም ንኽምለሱ ፌደራል መንግስቲ
ጊዜያዊ ምምሕዳር ውዕሊ ፕሪቶርያ ዘፈረሙ ናይ ወፃኢ ኣካላት ከምኡ እውን ህወሓት ነቲ ውዕሊ ዝፈረመት ህወሓት እዚ ውዕሊ እዚ ንኽፍፀም ንኽገብሩ ፃውዒትና ነቕርብ። እዞም ወገናት ብክብርን ብውሕስነትን ናብ መረበቶም ቅድሚ ምምላሶም ዝግበር መረፃ ፍጹም ተቐባልነት የብሉን። ብቦርድ መረፃ ኢትዮጵያ ዝወፀ መግለፂ ኢ ሕገ መንግስታዊ ጸረ ውዕሊ ፕሪቶርያ ግዝኣታዊ ሓድነት ትግራይ ናብ ዋጋዕ ዕዳጋ ዘቕርብን ጎንፂ ዘጓህርን እዩ። እቲ ውሳነ ታሪካዊ ሕገ መንግስታዊ ስሕተት ስለ ዝኾነ ብህፁፅ ተኣሪሙ ንህዝቢ ትግራይ ይቅርታ ብምሕታት ዕላዊ መግለፂ ቤት ምክሪ ፌደሬሽን ክወሃብ ይግባእ። እዚ ውሳነ ኣካል ፅንተት ህዝቢ ትግራይ ጥሕሰት ሉዓላውነት ትግራይ ክብርን መንነትን ህዝቢ ትግራይ ናብ ዋጋዕ ዕዳጋ ዘቕረበ ስለ ዝኾነ ኩሉ ትግራዋይ ብፅኑዕ ክቁንኖን ክቃወሞን ይግባእ። እዚ ውሳነ ኣብ መንጎ ህዝቢ ኣምሓራን ትግራይን ጎንፂ ንምልዓል ዝተፍሓሰ ሽርሒ ስለ ዝኾነ ኩሉ ትግራዋይ ብፅኑዕ ክኩንኖ ይግባእ። ላዕላውነት ትግራይ ናይ ኢትዮጵያ ኣብያተ ፍርዲ ጉዳይ ኣይኮነን። ላዕላውነት ትግራይ ናብ ድርድር ኣይቐርብን። ላዕላዊ ግዝኣት ትግራይ ናብ ሪፈረንደም ኣይቐርብን። ስለ ዝኾነ ድማ ዝኾነ ይኹን ውሽጣውን ግዳማውን ፖለቲካውን ኣፈላላይ ንጎኒ ብምግዳፍ ብቤት ምክሪ ፌደሬሽን ኢትዮጵያ ዝተወሰነ ውሳነ ህልውና ህዝቢ ትግራይ ዝፈታተን መቐፀልታ ፅንተት ህዝቢ ትግራይ ስለ ዝኾነ ኣብ ውሽጢ ዓዲን ዘሎ ይኹን ኣብ ወፃኢ ዓዲ ዝነብር ብዘይ ኣፈላላይ ኩሉ ትግራዋይ ብሕራነን ብህራውነን ብሓደ መንፈስ ተላዒሉ ነዚ ጥሕሰት ሕገ መንግስትን ጥሕሰት ውዕሊ ፕሪቶርያን ውሳነ ብሓደ ድምፂ ብምቅዋም ላዕላውነት ትግራይ ንምኽባር ድማ ሓድነቱ ከጠናኽር ዓዴፓ ፃውዒቱ የቕርብ። በዚ ኣጋጣሚ ምስ ጎረባብቲ ክልላትን ሃገራትን ፅቡቕ ዝምድና ምፍጣር ንድሕንነትን ህልውናን ህዝቢ ትግራይ ዘለዎ ዕዙዝ ፋይዳ ብእውነ ተገንዚቡ ከም ፕሮግራም እውን ብምሓዝ ቅድሚ 10 ወርሒ ፅምዶ ብዝብል ኣብ መንጎ ክልቲኡ ኣሕዋት ህዝብታት ትግራይን ኤርትራን ዝካየድ ዘሎ ርክብ ህዝቢ ንህዝቢ ውድብና ብቁልዑ እናሰርሐ ዝርከብ ኮይኑ ብጣዕሚ ፅቡቕ ውፅኢት ኣብ ምምዝጋብ ይርከብ። ድሕሪ ምጅማር ፅምዶ ንዘመናት ተፈላለዮም ዝነበረ ህዝቢ ንምርካብ ልዕሊ 4 ዓመታት ተዓፅየን ዝነበራ ዛላምበሳ፣ ራማ፣ መረብ፣ ኢሮብ፣ እገላን ካልኦትን ብምኽፋት ኣብ ዶብ ዝርከብ ህዝብና ብዘይ ገደብ ክንቀሳቐስ ክኢሉ እዩ። እቲ ርክብ ብዝበለፀ ንምጥንኻር ኣብ ዶባት ብርክት ዝበሉ ናይ ክልቲኡ ህዝቢ መድረኻት ዝተኻየዱ እንትኸውን ነዛን መድረኻት ኣብ ምድርጃው መንግስቲ ኤርትራ ዘርኣዮ ተወፋይነት ብጣዕሚ ዝነኣድ እዩ። እዘን መንገድታት ብምኽፋት ኣብተን ከባቢታት ዝርከብ ሕብረተሰብ ግልጋሎት ትራንስፖርትን ኩለ መዳያዊ ረብሓታትን ብምርካቡ ታሕጓሱ ገሊጹ እዩ። በቲ ዝተረኸበ ሰላም ናብ ዓዶም ተመሊሶም ሓረስቶት ኣብ ዝሓለፈ ክረምቲ ግራውቶም ሓሪሶም ምህርቲ ከሰስኑ ክኢሎም እዮም። ብዘይ ናይ ሓንቲ ጥይት ድምፂ ኣብ መንጎ ህዝቢ ትግራይን ኤርትራን ተዘሚሩ ዘሎ ሰላም ውፅኢቱ ኣዝዩ ዕዙዝ ስለ ዝኾነ ናብ ኣምሓራ፣ ዓፋርን ካልኦት ጎረባብቲ ክልላትን ሃገራትን ንክሰፍሕ
ብዕቱብ ክንሰርሕ ኢና ብሄራዊ ሓድነት ንላዕላውነት መኸተ ንህብረታዊ ህልውና ክብርን ሞገስን ንዘጋኑ ሰማዕታትና ዓሲምባ ዲሞክራሲያዊ ፓርቲ ታሕሳስ 20 2018 ዓመተ ምህረት መቐለ የቐንወልና